ኣቡነ የማእታ ቤተ ክርስቲያን ጸኒሕና ንወርድ ኣለና። እዚኣ እታ ሰባት ዝፈርሕዋ ወራርዳ እያ። ኣነ ክልተ ግዜ መበል ሎማዓንቲ ሳልሳይ ወርዳ ስለ ዘለኹ እታ ዝቐለለት መንገዲ ከርእየኩም እየ። እዚኦም ካልእ ጥቕሚ የብሎምን ካብ ምሓዝ ወጻኢ። ስለዚ ሓዙ። ኣብዚኣ ትረግጹ፣ ኣብዚኣ ትሕዙ፣ ኣብዚኣ ትረግጹ፣ ኣብዚኣ ትሕዙ። ብጣዕሚ ቀሊል ዝበሃሉ መንገድታት ዘለዎ እዩ። ኣብዚ መትሓዚ እኒሄ። ኣብዚኣ ትረግጹ፣ ኣብዚ ደሓር ኣብዚ ኦም ኣሎ፣ ኣብ ደስ ዝበለኩም ተደጊፍኩም ትወርዱ ትኽእሉ ኢኹም። ሓደ ስቴፕ ወሪደ ኣለኹ ካብ ላዕሊ። እቲ ኣያታ ዝኸበደት እሳ እውን ረእይዋ። ሬዲ? ኣብዚአን ልክዕ ከም ጠባብቕ ዝመስሉ መትሓዚኦም ግን ጽኑዕ ዝኾነ ስለ ዘሎ እሳተን እንዳረኣኹም ውረዱ። እግሩን ዝም ብሎ ይልከዋል። እዚህ ጋር ሲለው ይልካል። በቃ አይፈራም። ዋናው ደስ ያለኝ። ኣብዚኣ ከዛ ጫን አድርገው፣ እግርህን ጫን አድርገውና ምን እግር ሁለቱ አንድ ላይ አድርገውና አንድ ላይ እስከ ላይ። ያችን ታችኛዋን አውጣትና። ቆይ አንዴ። ኣብዚ እንድሕር ደኣ ምውራድ ዘጸግምኩም ኮይኑ እውን ሓገዝቲ ኣለዉ ኣብዚ ከባቢ፣ ናይዚ ከባቢ ተወለድቲ ብጣዕሚ ብጥንቃቐ ዘደይብኹም ዘውርድኹም ኣብዚ ከም ትርእይዎ ዘለኹም ይሕግዝዎ ዘለዉ ማለት እዩ። ምንድነው ትንተና የምትሰጠው አንተ ደግሞ? ይኸውልህ እዛች ጋ ያለችውን እንስሳ ያት። እንስሳዋን ያት እሱ። አዎ፣ አለኝ። የምን እንስሳ? አሁንም እቺ ነው። በትግርኛ። ስለዚ እዚኣ እያ እታ ዝኸበደት ዝብልዋ። ከቢድ ግን ኣይኮነን። ኣብ ኣእምሮ እዩ ዘሎ እቲ ጨወታ። ረእይኒ። ወረድና። እዛ እኔ ቤቴ ራሱ እንዴት በቃ። ዝኹለ ተረጉረጉና ኣልካ ቀያቤ ካታውን። ኣታ ይሃብካ እዩ። ጅግና። አንበሳ። He looks like lion. ሁለት ሰው ያዝክ። ይርጋ በትግርኛ ያደረገውን እኔ በአማርኛ ከባድ እንደሆነ ነግራችኋለሁ ተመልካቾቻችን። ና፣ ና። ቆይ፣ ቆይ። ወደ ቤታችን። ሌላ ደግሞ ይለያል። በገመድ ነው። በገመድ ይሻላል። ይሻላል እንዴ? ኣለና ዶ? ወዲያ ምንም ዘቀረየት የላን። የምትሞከረው መጀመሪያ ዝም ብለህ እንድትወጣ። ገመዱ ለአንተ እንደዚህ እንደዚህ እንድትወጣ። ካልቻልክ በእርግጥ አስረው ይጎትትሃል። ወዲና፣ ወሪድና።